ዓለምሲ ብዙሕ ክትፈትዋ የብልካን፣ ኣይትሓንቅቕን እያ። ክትጸልኣ የብልካን፣ ካልኣይቲ ዓለም የብልካን። በርከ ተፈጢርካ ኢኻ ኣብኡ። እዋ። ፍቕሪ፣ እምነት፣ ሕውነት፣ ምክብባር፣ ዘይንዕቐካ፣ ዘይትንዕቖ፣ ዝኣምነካ ትኣምኖ፣ ብኣኻ ዘይሓፍር፣ ብኡ ዘይትሓፍር ፍቕሪ እዩ። ንህይወት ትርጉማ ክፈልጣ ክኽእል ኣሎ። ምስ ጸገብካ ጥሜት ትዝክር፣ ምስ ጎበዝካ እርጋን ትዝክር፣ ምስ ረኸብካ ስእነት ትዝክር ተኾይንካ፣ ዳርጋ እንታይ ሕጂ እናተረዳእካያ ትኸይድ ኣለኻ፣ ሚዛን ትወስድ ኣላ። እወ፣ ንዘይብሉ ዝቐንኣሉ ንምንታይ ድዩ መሲሉካ? ናብቶም ዘለዎም ካይከይድ ቀልጢፉ። ስእነት ካብ ሰማይ ዝወረደ ሓለንጊ ኣይኮነን። ሃብቲ ንስኻ ጥራይ ብፍልጠትካ ዘምጸኻ ኣይኮነን። ሓቢርካ ምስ ሓውካ፣ ተኸባቢርካ ምስ ሓውካ ክተምጽኦ እውን ትኽእል ኢኻ። ንዓቐ። ግን ኣየናሹን እየ። ኣነ ሕጂ ዝንዕቐኒ ፈትዎ። እወ። ምኽባርን ምንዓቕን እኳ ተመሳሰላይ። ዝንዕቐካ እኳ ይርስዓካ እዩ። ምኽንያቱ እቲ ኣባኻ ዘሎ ነገራት ስለ ዘይደልዮ ሰላም ይህበካ። ሰላም ኢሉ እኳ ይኸይድ። ሕጂ ኮሪዕኻን ትዕቢትን ይፈላለዩ። ኩርዓት እንታይ ማለት እዩ? ነብስኻ ምእላይ ማለት እዩ። ትዕቢት ግን እንታይ ማለት እዩ? ሱፐር ሁማን፣ ሱፐር ሁማን የለን። ኣብ ካልኩሌሽን ኣይመጽእን። እቲ ሸንኮለል ናይ ዓለም ዝበልኮ። ናይ ዓለም፣ እወ። ብኹሉ ሲ፣ ሕጅስ ክተስተውዕለላ ኣለካ። ከምኡ ጸገማት ክረኽበካ ከም ዝኽእል ምፍላጥ እኮ እዩ እቲ ዓወት። ዓወት፣ ልክዕ። ከምኡ እዩ ዓለም ኢልካ ኩሉ ትሽከም። ኩሉ እንተ ተሸኪምካ ክኢላ ኢኻ ማለት እዩ። ሕራይ፣ ወዲ ጀበሊ፣ ሕጂ ናብ ቅልል ዝበለ ሕቶታት እየ ከቕርበልካ። እዋ። መረዳእታኻ ከኣ ክንግንዘብ ማለት እዩ። እዋ። ከመይ ዓይነት ሰብ ትፈቱ? ኣነስ ከመይ ዓይነት ባህርያት ሰብ እምስጠካ? ኣነ ምስጠኒ፣ ኣነ መጀመርያ ግዜ ሰብ ብምንታይ ፈቱ መሲሉካ? ከምዚ ኮልኬት ምስ ኣሎ ዝተሓዋወሰ ነገር። ስፕሪስ ክብለካ ከለኹ ማለተይሲ፣ ቀዳማይ ነገር ስሩዕ ፍቕሩ ክሰምዕ ዝኽእል፣ ከረድእ ዝኽእል፣ ንሰብ ዋጋ ዝህብ፣ ቫልዩ፣ ዋጋ ማለት እዩ፣ ከምዚ ገለ ቫልዩ ዝህብ። ካልኣይ ነገር ኣብ ዘይምልከቶ፣ ዘይፈልጦስ ዘይዛረብ። እምበር ኩሉ ሰብ እኮ ኣይፈልጥን እዩ። ሰብ እኮ እንድሕር ፈሊጡ እዩ ከም ዘይፈልጥ። ኩሉ ክትፈልጥ ስለ ዘይትኽእል፣ ዝፈልጥ ንኹልና ዝፈጠረ ጎይታ እዩ። ንኹልና ዝፈጠረ ጎይታ ኩሉ ይፈልጥ። እሞ ከምዚ ዓይነት ሰብ ደኣ ትረክብ ዶ እታ ወዲ ጀበሊ? ኖ፣ ኖ፣ እንታይ ማለት እዩ? ውዱእ፣ ሕጂ ውዱእ እዛ ኣሎ እንድዩ ጉድለት፣ ጉድለታት ኣሎ። ሕጂ ክብለካ ከሎ እቲ ጉድለታት ሲ ቅቡል ጉድለታት። እቲ ኔጌቲቭ ሲ፣ ኔጌቲቭ ዘይብሉ እኮ የለን። የለን። ግን እቲ ኔጌቲቭ እንታይ ክኸውን ኣለዎ? ኣክሰፕትድ ዝኾነ ኔጌቲቭ። ቅቡል። ቅቡል ኔጌቲቭ። ቅቡል፣ እዋ። ኔጌቲቭ ክህሉ የብሉን ማለት ሲ፣ እዋ። ህይወት እውን ትርጉም የብሉን። ምኽንያቱ፣ ብኔጌቲቭ፣ ፖዘቲቭ ኩሉ ሻዕ ክበዝሕ ኣለዎ። እዋ፣ እቲ እወታዊ ናቱ ሲ፣ እዋ። እቲ ጸጽቡቕ ክበዝሕ ኣለዎ። ጸጽቡቕ ክበዝሕ ኣለዎ። እዋ። እዋ፣ ማለት ምኽንያቱ ንምሳሌ ሚዛን ሲ፣ ክህሉ ኣለዎ። ዋላ እዋ ሚዛን ክህሉ ኣለዎ። ኣይርዳእካን እኮ። ንምሳሌ ሲ፣ ሕጂ እምነቱ ከርእየካ ዝደሊ እንድሕር ኮይኑ፣ እሙን። እምነቱ ከርእየካ እንድሕር ዝደሊ ኮይኑ ሲ፣ እምነቱ ብኸመይ የርእየካ መሲሉካ? እሱ ኢልካ ብዘረባ ብገለ ብኣክት ዘይኮነሲ፣ እናረኣኻዮ፣ እናተዓዘብካዮ፣ ህድእ ኢሉ፣ ክብረታት፣ ክብሪ ናይ ሰብ ዝሕሉ እዩ። ሰብሲ ቫልዩ ኣለዎ፣ ኖ? ዋጋ፣ ክብሪ ኣለዎ። ዋጋ ናይ ሰብ ክብሪ ዝሕሉ። እዚ ንገዛእ ርእሱ። ግን ኔጌቲቭ ሳይድ ኣለዎ፣ ከም ሰብ። ኣንታ ገሊኦም እኮ መትሓዚ የብሎም፣ ልክዕ ከምዚ እሾኽ። እሾኽ። ዋ፣ ዘረብኡ ይትርድኦ። ትፈልጥ ኣለኻ? ሕጂ ሽግሩ ይኮንካን ሕጂ ንስኻ ትፋለጥ ዘለኻ፣ ጸገማት ኢኻ ትፋለጥ። ትፋለጥ። ጸገም እኮ እዩ። ሽግርና ኩልና ሽግር ኣለና። ሽግርን ጸገምን ትፈላለየን ኢኻ። እወ፣ ሽግር ምስ ናብራ ተኣሳሰረ እዩ። ምሳሌ ክትረክብ ክትጽዕር ኣለካ። ጻዕሪ ሽግር እዩ። ኮፍ ኢልካ ኣይትነብርን፣ ክትጽዕር ኣለካ። ግን ጸገም እንታይ ምስልካ? ጸገም ነቲ ኔጌቲቭ ምዕባይ፣ ምዕባይ፣ ነቲ ፖዘቲቭ ተውሕዶ። ነቲ ሕማቕ ምዕባይ። ወስ ኢልካ ጸርጸር ገለመለ ዘይከውን፣ ብሉጽ ሰብ ምዃን ዘይርዳእካ ገለመለ ጃህራ፣ ትምክሕቲ፣ ኣንነት፣ ትዕቢት፣ ስቕ ኢልካ ሰብ ምንሻው። ንምሳሌ ግሩፕ ኣለዉ ሕጂ ሞር ኔጌቲቭ ዝኾኑ፣ ሞር ኔጌቲቭ ኣሉታውያን። ኣሉታውያን። ሕጂ ምስ ሰብ መጽእ፣ መጺኡ እምበኣር ከለ ያሲን መጺኡ፣ ወይ እብራሂም መጺኡ፣ ወይ ኣብርሃም መጺኡ ኣይብሉን እዮም። ክላእ መጸ እዚ ኸዓ። ክላእ እዚኣስ እንታይ እያ? ዋት ዳስ ሚን? ሕጂ ንባዕልኻ ትፈርህ። ኣንታ ንዓይ ከ እንታይ ይኮኑ ይብሉ ንኾኑ። ታርጋ ይሃቡኒ ትብል ሽዑ። እዋ፣ ሕጂ ካብቲ እናመጻኻ ምናዳ ኮንፊደንስ ዘይብልካ እንድሕር ኮይንካ፣ ርእሰ ሰንከልከል ተኣማንነት ትብል። የብልካ። ርእሰ ተኣማንነት ዘይብልካ ሰንከልከል ትብል። ምሽ ከምዚ ሪኢኻ? እንታይ ድዮም ዝብላ? እዚ ኸዓ ስኢሉ። መጺ። ዋላ ብደረጃ ናብራኻ ኦም ይዕበ። እቲ ኣመል እኮ እዩ። እቲ ኣመል ስለ ንዕኦም ሲ መመልክዒ ገይሮም ወስድዎ። ግሩፕ እዮም፣ ኖ? ምሽ ምጽእ ፈታዊ እዮም እኮ እዩ። ከም ፈታዊ እዮም እዩ ዝፍለጥ። ግን ጽቡቕ ምዝራብ ስለ ዘይክእሉ፣ መፂኡ ወይ ደንጊና እንዲ ደኣ ገለ እንድሕር ኢልካሲ ስሩዕ ኢኻ። ምፅእ ምሽ ይደልይዎ እዮም። ምስኦም እዩ ከዓ ዘምሲ። መፅእ ከዓ እዚ ከዓ ኣታ ከመይ ዓይነት ክላ እዚ ከዓ ስቕ ኢሉ እንታይ መዓት እዩ ወዲ። ንዓይ ከ እንታይ ክብሉኒ እዮም ኢልካ ከዓ ትፈርህ። ክልተ በርኔሎ ዝበሃል ኣለዋ። ክልተ በርኔሎ። እታ ሓንቲ ፃዕዳ፣ እታ ሓንቲ ፀላም። ሕጂ ቅድሜኻ እታ ፃዕዳ ለኺኻ። ምስ ከድካ ከዓ እታ ፀላም ለኺኻ ኣሎ። እዞም ኣድጊ በረኻ ዝበሃሉ ማለት እዩ። ልክዕ። ከመይ ትሪኦም እዚኦም? እዚ ማለት ፀገም ሓው ክፈጥሩ ይክእሉን እዮም። ሕውነት ብኸምኡ ይፍጠርን እዩ። ሕውነት ብምክብባር፣ ብዋጋታት ናይ ሰብ ዘይምፅዋት። ኣነ ሕጂ ሰብ እኮ ንዓቐ፣ ግን ኣየናሹን እየ። ኣነ ሕጂ ዝንዓቐኒ ፈትዎ። ምኽባርን ምንዓቕን እኳ ተመሳሰላ እዩ። ዝንዕቐካ እኳ ይርስዓካ እዩ። ምኽንያቱ እቲ ኣባኻ ዘሎ ነገራት ስለ ዘይደልዮ ሰላም ይበካ። ሰላም ኢሉ እኳ ይኸይድ። ንሕና ፀሊእና ዘለና እንታይ ዲና መሲልኳ? የናሽወካ። የናሽወካ። የናሽወካ ጌጋ እዩ። የናሽወካ ማለት እቲ እስኻ ዝገበርካዮስ የቃልሎ። ወይ ናተይ እንዲ። እንድሕር ኣነ ዝነብሮ ኮይነ፣ እንድሕር ኣነ ዝሕጎሰሉ ኮይነ፣ ኣነ ዓጊበሉ ኮይነ፣ ንዑ እንታይ የሕመሞ? እዚ ኸዓ ኢሉ ከምዚ ኢሉ በቃ ገለ ክብለካ ከሎ ሲ ከምዚ ገለ ዝገበርካ ወይ ከምዚ ናቱ ዝወሰድካ ኮይኑ ዓቕሉ ዘጥበብካሉ። ንሱ ግን ከምኡ ዝብል ዘሎ ሞር ባዕሉ ሞር ኣሉታዊ ስለ ዝኾነ እኮ እዩ። ኣወንታ ስለ ዘይብሉ እዩ። ሓንቲ ይገበርካዮ እንታይ የጨንቆ? ምሳሌ ሲ ገለ ሕጂ ወይ ገለ እዚ ኸዓ ንዕኡ ሕጂ ተመዛዝኖ ክንደይ የሸጊርዎ ኮይኑ መፂኡ ኢልካ እቲ ከምኡ ዝበሎስ ካብኡ ሓይሽ። ሕጂ ኣስተውዕል፣ እዚ ባዕሉ ሓደ ዓቢ ፀገም እዩ እዚ። ከቢድ። ማለት ስለ ዘይፀሓፍ ስለ ዘይንበብ እምበር እዚ ከቢድ እዩ። እዚ ሕጂ ምስ ትምህርትታት ተተሓሓዘ ዘይኮነሲ ምስ ኣተዓባብያ፣ ምስ ጥራይ ስቕ ኢልካ ስጋዊ ነገራት፣ ንስምዒትካ ዘይምቁፅፃር፣ ምናልባት ላ ፒያንታ ኮንዶ ፒኮላ ብሉካ ጥልያን። እንታይ ማለት? ፒያንታ ማለት ንምሳሌ ሲ ፒያንታ ማለት ተኽሊ ሲ ብንእሽተይ ኢኻ ተዕርያ። እንድሕር ብንእሽተይ ተዓፂፋስ ዳሕራይ ክትዕርያ ከቢድ እዩ። ወይ ፋስ ጌርካ ክትቆርፃ ኣለካ ማለት እዩ። እንታይ በርከ ጎቦ ቦታ ሒዛ። ሕጂ እዚ ክገርመካ ዝኽእል ገሊኡ ሰብ ሲ ደረጃ ናብራ ካባኻ ተመሓይሹ፣ ብደረጃ ናብራ፣ ብደረጃ ኣተሓሳስባ እውን ክትበልፆ ይኽእል እየ ኢልካ ዋላ ሓደ ነቲ ተዋሃበካ መስጊንካ ምንባር እቲ ሕውነት እውን ይድልድል። ንሱ ብርኽበት ንስኻ በተሓሳስባ። ሕጂ ሲ ንወሃሃድ ኣለና ማለት እዩ። ዋላ ሕጂ ንገዛእ ርሱ ኣብ ምህዞ ገለ መለ እንድሕር ኣድኒቕና ምህዞ ደረጃ እኮ ኣለዎ። ደረጃ ይሃሉ እኮ ንብል ኣለና። ሰብ ደረጅኡ ክትቦ ክትክእል ኣለካ። ንምሳሌ ማኪና ሲ መጀመርያ ግዜ ዝመሃዛት ትድነቕ፣ ዳሕራይ ከ ዲዛይን ዝገበራ፣ ዳሕራይ ከ ነቲ ኢንግራናጆ ዝፀረቦ ተድንቕ። ሞቶ ማለት ሲ ቶርኒቶረ ማለት እዩ። ድሕሪኡ ኸ ነታ ማኪና በቦታ ኣትሒዙ፣ ንምሳሌ ስታርተር ኣበይ ይቕመጥ፣ ሞቶሪኖ ማለት እዩ። ሞቶር ስርንድል ኣበይ ይቕመጥ፣ ዲፍረንሲያል ኣበይ ይቕመጥ፣ ንዚ ኩሉ ኣመዛዚኑ ጀነራል ሜካኒክ ከዓ ተድነቕ። ድሕሪኡ ከዓ ኣሲስታንት መካኒክ፣ ድሕሪኡ መን ተድነቕ? ኣውቲስታ ተድነቕ። ድሕሪ ኣውቲስታ ዝሓፅባ ተድነቕ። ዳሕራይ ወላ ሓደ የለን ማለት ተድነቆስ የለን፣ ተወዲኡ ማለት እዩ። ብኸምኡ ኢኻ ትወስድ። ሕጂ ኩሉ ሻዕ ተሓጋጊዝካ ተመላሊእኻ ስለ ትነብር፣ ንስኻ ብቁጠባ ክትበልፀኒ ከለኻ ኣነ ብሓሳብ እበልፀካ። ገለ እባ ግደፈለይ ከዓ ኣነ ክነብር። ኩሉ ክወስድዎ ደልዩ። ኣብ ጅቡኡ 2 ቅርሺ ዘይብሉ ስታይል ይዛረብ ይብሉኻ። እዚኦም ተምሪ ሙሳ እዮም ዝበሃሉ፣ ኩሉ ዝወስዶ። እዎ፣ ኩሉ ደልዮም። መልክዕ ንበይኑ፣ ፍልጠት ንበይኑ፣ ክእለት ንበይኑ፣ ብልዒ ንበይኑ። እዚ ንባዕሉ ክሓምም እዩ። ኣይመፅን እዩ። ወላ ዓርኪ እውን ንስእን። ምክንያቱ ኣይወሃሃድን እዩ። ሕጂ ከምዚ ንገዛእ ርሱ ንነብስኻ ነቲ ህይወትካ ዓቕሊ ስለ ዘፅብበልካ፣ ምናልባት ካብ ከምዚታት ርሒቕካ ተወሃሂድካ ምስ ሓውካ ምንባር ዓቢ ዓወት እዩ ይብል ኣነ። ትኽክል። ምስኡ እተኣሳሰር ግን ምንባር እንዲኻ ተምፅኦ ዘለኻ፣ እዚ ምፅናሕ ዝበሃል ከ ኣሎ። ካልእ እውን ምህላው ዝበሃል እውን ኣሎ። ሰለስቲኤን ተመሳሰልቲ ግን በበይኑ ትርጉም ዘለወን እዩ። ኣብ ናትካ ፍልስፍና ወይ ድማ ኣጠማምታኻ ከመይ እዩ? ምንባር፣ ምፅናሕ፣ ምህላው። ምንባር መጀመርያ ግዜ እቲ ዘሎ ነገራት ምምሕዳር ማለት እዩ። ምህላው ከዓ እንታይ ማለት እዩ? ህላውነትካ ኣብ ኢድካ ስለ ዘይኮነ ክሳዕ ዘለኻ ነቲ ንዑ ፕሮግራምድ ጌርካ ትኸይድ። ሕጂ ንምሳሌ ግዜ ምህላው ማለት እኮ ግዜ እዩ። ግዜ ክትጥቀመሉ ክትክእል ኣለካ። ኦፍኮርስ ምናልባት ኣነ ይጥቀመሉ ንኸውን፣ ምናልባት ማለት እዩ። ክኸውን ዝግብኦ እንዲና ንዛረብ ዘለና እዞም ንሕና። ግንሲ ፕሮግራምድ እንድሕር ኮይንካ መዓስ ትሓጽብ፣ መዓስ ትኹስትር፣ ብናይ ገዛ ስራሕ እሞ ንጅምር፣ መዓስ ትውልውል፣ መዓስ ትልምጽ፣ መዓስ ትሓርድ፣ መዓስ ትመትር፣ ገለ መለስ ፕሮግራምድ እንድሕር ጌርካ እቲ ነገር ጽፉፍ ኮይኑ ይመጸልካ። ጽፈት ዝበሃል ኣሎ። ዘይጽፉፍ ንግዜ ዋጋ ዘይምሃብ። ግዜ ሲ ወርቂ፣ ወርቂ ብልዎ፣ ኦፍኮርስ ወርቂ እዩ። ወርቂ ከዓ ዘይኮነ ገለ ገለ ስሕቶ እንዲኻ። ወርቂ ዝብሉ ብስንኻ ሓዞ ነቲ ግዜ ማለት ኣይትጻወተሉ። ጥራይ ገንዘብ ክትፈቅድ። ገንዘብ እኮ ጥዑም እዩ። ሕሶታይ ሃርድ ካራንስ፣ ሃርድ ከዓ ኢልና ወላ ካራንስ እሞ ንበሎ። ናብቲ ሃርድ ከይበጻሕና። ሃርድ እቶም ሃርድ እንዲዮም ሒዞሞ ዘለዉ። እዚ ሎካል ማኒ ማለት እየ። ወላ እዚ ሎካል ማኒ ገለ መለ ገለ ሒዝካ ገለ መለ ንዑ ክትፈቅድ ከለኻ ወላ ኣዴኻ ክትጽውዓካ ከላ ኢኻ ትሓርቕ። ነዛ ብኸቢድ ተሰሪሕካ። ኣንታ ከውጊኻ ኢኻ። ሕጂ እቲ ገንዘብሲ ኣብ ጁባኻ ከምቲ ትገብሮስ ኣብ ልብኻ ትገብሮ። ሕጂ ክንዲ ትበልዖ፣ ክንዲ ትሕጎሰሉ፣ ሓው ትፈጥረሉ ከዓ ይሻቕለካ። ሕጂ ካብ ዝሻቕለካ ገንዘብ ፕሮግራምድ ጌርካ፣ ሕውነት ፈጢርካ፣ ንሰብ እንታይ ዶ ክትገብረሉ ኢኻ? ንስኻስ 100,000 ኣእቲኻስ ንዓይ እንታይ ትገብረለይ? ሻሂ ኢኻ ተስትየኒ። ሻህን ጥዕምቲ ዘረባን ባኒ ወላ ባዕለይ ይገዝእ። እዚ ንናብራኻስ የቃልለልካ። የቃልለልካ። ነቲ ዘበላሸኻዮ ግዜ ገለስ፣ ገለ፣ ገለ፣ ገለ። ካልእ። እቲ ህይወትሲ ተሸኪምካዮ ከለኻ ባዕልኻ ንሱ ተሸኪምካዮስ ኣመስጊንካ እኮ ኢኻ። ግንሲ ንምንታይ ኣመስጊንካ ኢለ ይሓርቕ? ንምንታይ ተሓጒሱ ኢሉ እንዲ? ንምንታይ ብ2 ቅርሺ ሕጎስ ኣነ 100,000 ሒዘ ክፈቕዶ እናሓደርኩ ለይቲ ገለ መለ ኢሉ? ኣለካ ገንዘብ ጥዑም እንድዩ። ጽዒሩ ኢኻ ኣምጺዎ። ገለ ግደፍና ኦፋ ድሕር ትብል ኮይንካ ክንደየናይ እቲ ገንዘብሲ ገዚእካ። ክንዲ ትገዝኦስ ገዚኡካ ኣሎ ማለት እዩ። ካብዚ ከዓ የድሕነና። የመሓድረካ። ገንዘብሲ ሕጂ ካብ ትንፋስ ገለ የድሕነካን እዩ። ወላ ሓደ። ማለት ገንዘብ ጥዑም እንድዩ፣ ግን ሰርኩላር እዩ ዝገብር። ገንዘብ እኮ ከምዚ ኢሉ እዩ ዝኮለል። ዑደት ይገብር። ዑደት ይገብር። ለማኒ፣ ኮስታሪ፣ ጸሓፋይ፣ ታሕተዋይ፣ ላዕለዋይ፣ ገለ መለ ገለ። እቲ ብዙሕ ዝሓዘ ሕጂ ገሊኡ ከዓ፣ ሕጂ ከዓ እንታይ ምስልካ? እቲ ስኡን ከዓ ዘይተምሃረ ስኡን ከዓ እንታይ ጸገም ኣሎ ምስልካ? ሃብታም ሰብ ከምዚ ርኹብ እንድሕር ኮይኑ፣ ሃብቲ እኳ ኣእምሮ እንድዩ። ርኹብ እንድሕር ኮይኑ፣ ከምዚ ርኹብ እንታይ ምስሉ? ከምዚ መላእኽቲ ዘሰራስርዎ። ከምዚ ምሻለ ካልእ ምቁር ሕልሚ ከምዚ መላእኽቲ ዘሰራስርዎ፣ ከምዚ ፍሉይ ፍጥረት፣ ከምዚ በቃ ገለ፣ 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 ወረ፣ ሃብታም እኮ እዩ። ከምዚ ዘይትንከፍ ነገር ገለ። ኣነ ሰሓቕ ሞት። ሕጂ ገርመኒ፣ ቅድም ሕጂ ፈርህ ነይረ፣ እቲ ካይበሰልኩ ከሎ። እንታይ ኢሉ ሃብታም? ሓደ ሲ ብትምክሕቲ እንድዩ። ጽቡቕ እንድዩ፣ ሃብቲ እዩ፣ ረኽበት ሲ ጸጋ እዩ፣ ሃብቲ ዘይኮነ፣ ረኽበት ጸጋ እንድዩ። መጺኡ እንታይ ኢሉ? ኣነ ኣብ ሩዋንዳ ሲ እንዳ ገለ ኣለኒ ምስ በለ፣ እመነኒ፣ ዘይምምሃር ባዕሻ ዘይምምሃር ጸሊኤ። ኣንታ ብድሕሪት ዓይኒ ዶ ኾን ይህልዎ ኢለ ኣነ ብድሕሪት ተረኣኹስ፣ ብድሕሪት ዓይኒ ዘይብሉ። እንታይ ኢለ እዚ ደኣ? ዳሕራይ ተቑጥኑ ከዓ ከምዚ ከማና፣ ከምዚ ደሞዝ ዘይብሎም፣ ከምዞም ስልሲ ንበልዕ። እንታይ ኢለ እዚ ሃብቱ ገለ እንተበልኩሲ፣ ዳሕራይ ሓደ ከዓ እንታይ ይብለኒ፣ ካባይ ንላዕሊ ግዲ ተመከረ ኮይኑ፣ ኣታ እንታይ እዩ እዚ ሃብቲ ገለ ተበልኩ፣ እዚ ርኽበት እንታይ ይብሎ? ሃብቲ እንዲና ንሕና ንብሎ። እዚ ርኽበት እንታይ እዩ ተበልኩ። ንሱ ከዓ ተደኒቑ እኮ እዩ። እዚኣቶም ቀለልቲ ከይመስለካ፣ ከምዚ ወይ፣ ኣዝዮም ዋዛ ከይመስለካ፣ ኣብ ዓበይቲ ሆቴላት እዮም ዝሓድሩ ብለኒ። ኣነ ኣብ ዓቢ ሆቴል ከይሓደርኩ ደኣ ክመውት እየ ከምዚ። በቃ ንሳ እያ ሃብቲ ኢለ። ካልእ ገለ፣ ኣነ ሕጂ ሃብቲ እንታይ ምስኒ? ከምዚ ትነፍር፣ ወይ ተንሳፍፍ፣ ወይ ለይቲ ከምዚ መላእኽቲ ዘሰራስሩኻ። ገለ ከምኡ ገይሮም ዝረድእዎ፣ ገለ ድሕር ዘይተመሲሕካ ኸ? ነቲ ዘይተመሳሕካዮ እስኻ ምሽ ተሸኪምካዮ ኣለኻ? ንዕኡ ጉጉይ ከም ምዃኑ፣ እንድዒ ክትሰርቕ ግደል እዮም ኸዓ፣ ኣና ባይታ ትብላዕ ኣለኻ። ባኒ ምሻይ፣ ኣለኹ ትብል፣ ትሓነቕ ማለት እኮ። እንታይ ኢለ እሞ ክገብር? ክምንጥል ኣይክእልን እየ። ትምህርቲ ከዓ ኣይተምሃርኩን። ኣካዳሚክ የብለይን ገለ መለ፣ ግን ደሓን እየ፣ ቀንጠ መንጠ ክዳውንቲ ገለ ኣለኒ። ንግሆ ማለት ክልተ ኮሚደረ ሒዘ ከይደ፣ ዘይቲ ከዓ ጥብ እየ ዘብለለን። ንምሳሌ ሕጂ ኣነ ዘይቲ ናይ 60 ቅርሺ እንድሕር ገዚአ፣ 60 መዓልቲ በልዓ፣ ጥብ። ጥብ። እንድሕር ምስ ዓይኒ ትገብራ። ከምዚ ናይ ዓይኒ ገለ ንብዓት ጥብ የብለላ። ዳሕራይ ከዓ መምሃራን ከዓ መፅኦም ተካ ዘይቲ ሕማቕ ኢሉ ወይ ኢለ እየ ንሕና ምውሓድ ባፁ ንሕና እቲ ሳይንስ እናተኸያየረ እንዲ ዝመፅእ ዘሎ። ዘይቲ የሕምም ይኽእል ዘይቲ እዚ ሃብታማት 4 ኪሎ ብሓንሳእ ዝገድቡ ኣብ ወርሒ 4 ኪሎ ዘጥፉ ወሕማቕ ኢሎም። ኖ ወይለይ እዛ ነፍሲ ባ ካብ ቀደም መኺራ ሃልያ ንዝስእነ። ካልእ ምስኡ እተኣሳሰር ሲ እንታይ ሕጂ ኣብ ናብራ እውን ቅንኢ ኣሎ ማለት እዩ። ኦፍ ኮርስ ናይ ግድን። ሕጂ ሃብታም ምስ ሃብታም ውድድር እዩ ዝበሃል ትቕንኢ። ድኻ ምስ ድኻ ኸ እንታይ እዩ ዝበሃል ትቕንኢ ማለት እዩ? እቲ ንዘይብሉ ሲ ድቐንኣሉ እቲ ደይብሉ። እወ ንዘይብሉ ዝቐንኣሉ ንምንታይ ድዩ መሲሉካ? ናብቶም ዘለዎም ካይከይድ ቀልጢፉ ድሕር ንዕኦም ፈሊጥዎም። እወ መቀናነስ ኩሉ ኣለካ መስርሕ እንድዩ። ሃብታም ነቲ ዘቕንኦ ገለመለ ምናልባት ብቕርፂ ሓልፎ ናበ ንምሳሌ እዚ ስጋዊ እንዲና ንዛረብ ዘለና ምናልባት ሰብ የድንቆ። ወላ ሓንቲ እዚ ሕጂ ርኹብ ተኮይኑ ስኢልካ ተድንቆ ስኢልካ ኢኻ ዶ ትማሊ ዝገበሮ ማልያ ብቐዳማይ ዝተኸደና ማኪና ብቐዳማይ ዝገዝኣ ገለመለ እንድሕር ኢልካ እቲ ማኪና ከምኡ ዝገዝአ ስለምንታይ ዘይተደነቕኩ ኢሉ ከዓ እሱ ሓርቕ። መስርሕ እኮ እዩ ህይወት። ስኡን ከዓ ንዓስ መሰካ ዝቐንእ እንድሕር ትርኹብ ፈትዩ እኳ ቀንእ። ከምዚ ሃብቲ ዝመቐለካ እዩ ዝመስሎ። ወቐንጠመንጢ እዩ ዝበካ ወላ ሓደ ኢልካ ምሻለካ ብጎኒ ተቐደደት ማልያ ገለመለ ወይ ዝላሕለሐት ሸሞንተ ግዜ ተሓፀበት ገለበካ ንዚኣ ከዓ እሱ ከዓ ዝገብር ገለመለ ወይ ንዓኻ ክፈትዎ ከዓ ገለ እሞ መዓስ ህብቲሞምኒ ዘይፈትዮም ገለ። ምስኣታ ቅዱስ ቅንኢ ከዓ ዝበሃል። ኖ ኖ ቅዱስ ቅንኢ ማለት ቅዱስ ቅንኢ ዝበሃል እኮ የለን። ቅንኢ ቅንኢ እንድዩ። ቅንኢ እንድሕር ማዕቢሉ ናብ እንድሕር ማዕቢሉ እንድሕር ዓብዩ ሕሉፍ ሕሉፍ ቅንኢ እንድሕር ኮይኑ ናብ ምንታይ ይቕየር? ናብ ሕስድና ይቕየር። ሓርገፅ እዩ ዝቕየር። ሕጂ ጠባቕ እንድሕር ማዕቢሉ ሓርገፅ ይቕየር። ተመን እንድሕር ማዕቢሉ ገበል ይቕየር። ቅንኢ እንተበዚሑ ከዓ ናብ ሕስድና። ኩሉ ሲ ሊሚቴሽን ኣለዎ። ሕጂ ንምሳሌ ሲ ጨው ኪሎ ኣነስ ጨው ይፈቱ እየ ኢልካ ሲ ኣብ ርብዒ ኪሎ ኮሚደረ ሲ ፍርቂ ኪሎ ጨው እንድሕር ኣእቲኻ ነታ ነፍስኻስ ኣይትፅንሕ ማለት እዩ። ጨው ሲ ትነግሓ። ትነግሓ። ሕጂ እዚ ኩሉ ሻዕ ሲ ተመዛዘነ ክኸውን ኣለዎ ማለት እዩ። ትቕነስ ተመዛዘነ ንክትገብር ክትቀና ኣለካ። ንክትዕንቅፍ ዘይኮነስ ኣብ ንክትዕንቅፍ ተበዚሕካ ሲ ናብ ቡዳ ትቐይርካ ኣለኻ ማለት እዩ። እወ ካልእ ሲ ዘስሕቐኒ ነገራት ኣሎ ሓደ ሓደ ግዜ ዘረባኻ ማለት እዩ። ሰብ ተረኺቡ ሲ ካባኻ ብዙሕ ዝፈልዮ እንታይ እዩ? ኣብ ድምፁ እዩ። ድምፁ ሲ ይቕይሮ። ኦፍ ኮርስ የመዓራርዮ። የመዓራርዮ። ማለት ናይ ኣንበሳ ጦር። ዳሕራይ ርኽበት እኮ ንገዛእ ርእሱ ርኽበት ካባኻ ንላዕሊ በልዕ ማለት እኮ ኣይኮነን። ርኽበት እኮ መብዛሕትኡ ግዜ ብድዐ ርኹብ መስተውዓሊ ፖሊስ ንሱ ብድዐ ሓዎ ግን ከይተማሃረ ከሎ ዝሃብተመ መጀመርያ እንታይ ምስልካ ንሰብ ምስ ኣብ ልዕሊ ሰብ ምስ ተበድዐ እዩ ነቲ ሃብቲ ዝዝክሮ። ንዓኻ ምስ በደለካ ከም ዝሃብተመ ትፈልጥ። ምክንያቱ ከምኡ ትበልዕ ኣለኻ፣ ከምኡ ትሰቲ ኣለኻ፣ ከምኡ ትድቅስ ኣለኻ። ሃብቲ እንታይ ድዩ ዝመስሎ መሲልካ? ጥራይ ንሱ ትንፋስ ገይሩ ዝነብር መስሎም ዘይተማሃረ ግን ኩልኻ ኢኻ ትነብር። ምናልባት ንሱ ዘየልዕላ ትበልዕ። ኣነሲ ናይ ንግሆ ሻሂ እናቆረስኩ እንድዒ ፍሉይነት ድዩ ሞራል ድዩ ነቲ ስእነት ምቕባል ድዩ? ስእነት ማለት ምጥማይ ኣይኮነን። ኤክስትራ ዘይምርካብ ማለት እዩ። ተወሳኺ ዘይብልካ። ንምሳሌ ኣይተምስን ሰለስተ ባኒ ሒዝካ ትኸይድ ደፊርካ ክልተ እንቋቑሖ ትገዝእ ሽዱሽተ ይትኽእል ኢኻ ምክንያቱ ንእሽተይ ደሞዝካ ኣይከይድን እዩ። ክልተ እንቋቑሖ ገለ በሊዕኻስ ንጎስ ንሱ ዘይሽከማ ሓፂን ትሽከም። ሕጂ ሲ ንገዛእ እሱ እቲ ሞራል እውን ጥዕና እዩ። ጥዕና። እቲ ሕልና እውን ጥዕና እዩ። እቲ ብናብራኻ ምእማን እውን ጥዕና እዩ። ሕጂ እዚ ምስ ርኽበት ኣይቁፀርን ግን ሃብቲ እዩ። ሃብቲ። ናብራኻ ምእማን ሃብቲ እዩ። ላዕሊ ኹን ታሕቲ ኹን ግን እዚ ብድዐ ምዝራብ ገለ ምዝራብ ግን እቲ ብድዐ እውን ተመሊሱ ንዓኻ ካሲ ሕጂ ከምዚ ሃርመካ ብዓይኒ መንፈስ ጥራይ ኣይኮነ ወላ ብዓይኒ ሳይንስ ትገብሮ ከጣዕሰካ ክእል እዩ። ሕልናኻ ዝወቅስ ስራሕ ክትሰርሕ ኢኻ። ክትረክብ ኣለካ፣ ክትህብትም ኣለካ፣ ዝወስደልካ የለን። ማኪና ብጫ ቀይርካ ድሕሪ 3 ወርሒ ቀያሕ ቀይራ ገለመለ ቀይራ ንስኻስ ክትቅየር ኣይትኽእልን ኢኻ። ምሳሌ ታኪ ርግቢት ነራ ታኪን ክትከውን ኣይትኽእል፣ ደርሆ ነራ ተተፈጥሮ ሰብ ሰብ እዩ መጨረስታ ማለት እዩ። ግን ንሕና ከም ሰብ መጠን ማለት እዩ ሰብሲ ኣእምሮ ስለ ዝሃበና ሲ ዝያዳ ካብ ገንዘብ ቅድሚ ገንዘብ ሲ ኣእምሮ እንተተመንና ሓይሽ። ኣእምሮስ ዓብ ጸጋ እዩ ማለት እዩ። ሃብቲ እዩ፣ ጸጋ እዩ ማለት እዩ። ለባማት እንታይ ይብሉ? ኩሉ ግዜ እና ብምድናቕን ብምምስጋንን ንበር እዮም ዝብሉ። ዘለካ ጸጋ ንኽትዓቢ እመን፣ ግን በቲ ዘለካ ከዓ ዕገብ እብሉ። እዋ፣ ልክዕ። ንኣብነት ሲ ጫማ ደይብሉ ተሪኢኻ እግሪ ደይብሉ እውን ክህሉ ይኽእል እዩ። እግሪ ደይብሉ ክህሉ ይኽእል። ልክዕ፣ ልክዕ። ሓቀይ ዶ? ናይ ብሓቂ ዓቢ ዘረባ እዩ። እዋ። ካልእ እውን ምናልባት ጥዕና ደይብለይ እናተሳቀየ ድሞተ ሰብ እውን ኣሎ። ኣነ ክዛረቦ እኮ እዩ ዝግባእ። ሕጂ ናትካ ከዓ ክጥዕም ዘረባ ደይ። ንስኻ እኮ፣ ሓቅኻ እኮ። ብደረጃታት እንዲታ። ወዳዓና ባኖ ተኸዲነ ኢልካ፣ ቀዳድ ማልያ ተኸዲኑ ኢልካ፣ እዋ። ዘይተሳቀየ ከለኻ፣ ንስኻ ስቕ ኢልካ፣ ስቕ ንኽተሳቅዮ ገለ ከም ዝተቐደደ ትነግሮ። ትነግሮ። ከምዛ ሕጂ ትነግሮ ዘለኻ ንኽተሐጉሶ ዘይኮነ፣ ከም ትበልጦ ንኽተእምን እዩ። እዋ፣ ክትሕግዝ ኢልካ ወይ ኣይኮንካን። ጸገም። እዚ እኮ እቲ ሸንኮለል ናይ ዓለም ዝበልኮ። ናይ ዓለም፣ እዋ። ብኹሉ ሲ፣ ሕጅስ ክተስተውዕለላ ኣለካ። ከምኡ ጸገማት ክረኽበካ ከም ዝኽእል ምፍላጥ እኮ እዩ እቲ ዓወት። ዓወት፣ ልክዕ። ከምኡ እዩ ዓለም ኢልካ ኩሉ ትሽከም። ኩሉ እንተተሸኪምካ ክኢላ ኢኻ ማለት እዩ። ዒድ ከመይ ትዝክሮ? ኣብ ኣስመራ፣ ኣስመራ ኸ ከመይ ትዝክራ ብግዜ ንእስነትካ? እዋ፣ ኣነ ኣብ ኣስመራ ቀዳማይ ነገር፣ ኣነ ጽሩይ ወዲ ኣስመራ ኣይኮንኩን፣ ሓቂ ሓሽ። ኣስመራ ነናቱ መግለጺ ኣለዎ። ስቕ ኢለ እንዳ ሻሂ ሰሪሐ፣ ገለመለ፣ ካብ ገዛ ብርሃኑ፣ ገለመለታት፣ ኣብታ ጨርሒ ኮይነ ውልዕ ጥፍእ ኢኻ ትርኢ፣ ደረጃታት ነይሩ። እቲ ወዲ ኣስመራ ዝበሃል፣ ሃየስት ወዲ ኣስመራ ዝበሃል፣ ዘምሲ፣ ጎደናታት ዝፈልጥ። ንሕና ሽዑ ዋላ ሓደ ንፈልጥ ኣይነበርናን፣ ንፈልጥ ኣይነበርናን ማለተይሲ፣ ነቲ ከተማ ምፍላጥ እዩ። እምበር፣ ግን ምናልባት ከተማውነት፣ ምናልባት በዘን ዓበይቲ ክኢላታት ወይ ዓበይቲ ሕጂ ስትሪት ዋይዝ ዝበሃል ኣሎ። ምሳሌ ልቦና ከተማ። ናይ ከተማ ልቦና። ናይ ከተማ ልቦና ኣለካሲ፣ ረብሓታት ትፈልጥ፣ ኣበይ ስራሕ፣ ኣበይ ይንበረ። ሕጂ እዚ ብኩሉ ባላሶታት ናይ ኣስመራ እንታይ ይስራሕ ኣሎ ዘይንፈልጦ። ጥራይ እቲ ሳርፌስ ኢና ንፈልጦ። እቲ እቲ ላህመታዊ ገለመለ፣ እዋ፣ ኣብ ውሽጢ ኣቲኻ እንታይ ይስራሕ ገለመለ፣ ገለ፣ ነቲ ስራሕ ክተካይዶ ምኽኣል፣ ቋንቋ ምፍላጥ፣ ሞያ ክህልወካ ኣሎ። ምናልባት ኣስመራ ብኣኻ ትኾርዕ። ግን እዚ ካምቻ ተኸዲንካ ምኻድሲ፣ ወላ ኣነ፣ ወላ ናይ ኮኻማ ካምቻ ጌርካ ትኸይድ ኢኻ ዘይናህካ። ግን እንታይ እዩ ዘሎ? እንታይ ክትገብር ትኽእል ኣብ ኣስመራ እዩ? እንታይ ከ ጌርካ? እንታይ ጌርካ? ተጻዋታይ ዲኻ ኩዕሶ ኔርካ? በዓል ሞያ ዲኻ ኔርካ? ባዕሉ ጸጋ እዩ። እዋ። ቶርኒቶረ ዲኻ ደ ኔርካ? ሞቶሪስታ ዲኻ ኔርካ? ምናልባት እዚ ደቀቕቲ ነገራት ክትዕሪ ትኽእል ዲኻ? ስቕ ኢልካ ተሓጋጋዛይ ኖርማል፣ ከም ኖርማል ኮይንካሲ ኣስመራ ክተልዕላ ከለኻስ ዋላ ባዕልኻ እውን የሕፍረካ። ኣይፈልጣን ከማን ይሓይሽ። ብርከ ብዙሕ ኣይረኣኻላን ማለት እዩ። እዋ። ከምዚ ንሕና ዝብሉ ደቂ ኣስመራ ኣይኮንኩም ማለት እዩ። እዋ። ከምዚ ኖርማል ወዲ ኣስመራ እዩ እምበር። ዝምስጠካ ኣብ ህይወትሲ ብዙሕ እንድዩ ዝምስጦ ሰብ። ኣነ ንኣብነትሲ ዝምስጠኒ ሰብሲ፣ ሓጎስ ዝፈጥር ኣብ ከባቢ እዩ። ናይ ብሓቂ ዘረባ እዩ። ደስ ዝብለኒ። እዋ፣ እዋ። ልክዕ እዩ። ንዓኻ እንታይ የሐጉሰካ? ንዓይ ዘሐጉሰኒ እንታይ ምስካ? ኣእምሮ ዘለዎ የሐጉሰኒ። ኣነ ዘቕንኣኒ ትዕግስቲ ዘለዎ፣ ኣእምሮ ዘለዎ፣ ብሱል፣ ንነገራት ኣብ ቦትኡን ኣብ ግዜኡን ዝጥቀመሉ። ምናልባት ምስታ ናህካ እውን ትወሃሃድ ትኸውን እያ። እዋ፣ ደቂ መስርዕ። ንሱ እዩ ፍቕሪ ከምጽእ ዝኽእል። እዋ፣ ማለት ንዑ ክንትንትን ኢልና እንድያ፣ ቀዲምካኒ ኢለ እኮ ኣነ ሕጂ ከዓ ንዓ ዝሕርያ ዘሎ። ምትዕራይ ዝበሃል። እዎ፣ ምትዕራይ ዝበሃል ኣሎ። ሕራይ። እዎ፣ ምናልባት ዕጉስ፣ ስነ ስርዓት ዘለዎ፣ ክዛረበካ ከሎ፣ ክትዛረቦ ከለኻ ወይ ክትገብሮ ትኽእል ዝነግረካ ሰብ ድማ ናይ ብሓቂ ኣነ ክፈልጦን ፈሊጡኒ ምስኡ ዕርክነት ሕውነት ክገብር ከኣ ይምነ ማለት እዩ። ጽቡቕ። ኩሉ ኣብ ግዜኡን ኣብ ቦትኡን እዩ ጽቡቕ ይበሃል። እዎ፣ ናይ ብሓቂ ልክዕ። ሕጂ ምስላ እንቃቑሖ እውን ዓቢ ትምህርቲ እዩ። እዋ። ኣብ ግዜኡ እንተ ደይ ተጠቒምናሉ ሲ፣ እዋ። ወይ እንተ ደይ ኣጫጭሕና፣ እንተ ደይ በሊዕናዮ ሲ ኣጉል እዩ። እዎ፣ ኣጉል ልክዕ። ፍልጠት እውን ከምኡ እዩ ዝበሃል እሞ እስከ ብዛዕባ እዚ እንታይ ትብል? ፍልጠት፣ መጀመርያ ፍልጠት ክንብል ከለና ምስ ትምህርቲ ቁሩብ ፍልይ ይብል እዩ። ፍልጠት ባዕልኻ ተምጽኦ ፍልጠት ውሑድ ሲ ኣብ ዓለም ንምሳሌ ሲ ካብ 150,000 ሲ ሓደ ሰብ ኢኻ ትረክብ። ከም በዓል ንምሳሌ እዞም ዝመሃዙ በዓል ዳሕራይ ምምርማርን ገለ መለን ገለ የድልዮ ስለ ዝኾነ፣ ፍልጠት ኣንቢብካ እውን ክትረኽቦ ትኽእል ኢኻ። ብዙሕ መጻሕፍቲ ኣንቢብካ ክትረኽቦ። ግን ከምዚ ምስ ኣለካ ፍልጠት ይነግሩኻ ነው ዝተምሃሩ። ናህካ ከኣ ትውስኸሉ። ሕጂ ምሽ ገሊኡ ሰብ ገለ መለ ገለ ሕጂስ ካብ ኣሜሪካ ክመጽእ ከሎ ሕጂስ ተማሂርና ኣይኮንና፣ ወላ ኣሜሪካ ኣይረኣናዮን። ሕጂ መጺኡ ሓደ ይብለኒ፣ "ኣሜሪካ ንዓይ እንታይ ገይራኒ?" ዶክተር እኮ እዩ። "እንታይ ገይራኒ ንዓይ ኣሜሪካ?" ኣነ ኣብ ኣሜሪካ፣ ኣሜሪካውያን ሲ ካልኣት ሰብ ከኣ እንተኾነ ገዛ ይሸጡልካ። ዳሕራይ ቀሰይ ጌርካ ትኸፍሎ ብሉኻ። 30 ዓመት ዓድኻ ከምዘይትኸይድ ይገብሩኻ። ይገብሩኻ። ካልእ መግዛእቲ እዩ ዝበሃል። እዚ ሕጂ ታክቲክ እዩ፣ ኖ? እዋ። ንምሳሌ ገዚኣቶም ሕጂ ንኣሜሪካ ኣቃሊለ ኣይኮንኩን፣ ንኣሜሪካ ኣይኮነን፣ ወላ ንተሰነይ ክኸይድ ከማን ኣይክእልን እየ። ምናልባት ስእልካ ብሓንኮልኮል እውን ሓልፎ ክኸውን ዓለም። ኣርሒቕካ ምኻሲ፣ ኣርሒቕካ ክትሓስብ እውን ኣለካ። ኣሜሪካ ምኻሲ ጽቡቕ እዩ፣ ግን ናቱ ጽቡቕ ሒዝካ ክትመጽእ ክትክእል ኣለካ። ኣብ ኣሜሪካስ ክልተ ነገር ኣለዎ። ንምሳሌ ኣብ ኣሜሪካ ሕጂ 12 ሰዓት ትሰርሕ ንምንታይ ዲኻ ምስ ውሽጦም ካይትፈልጦም ኢሎም ይኾኑ። ካይተጽንሖም። ንሶም ግን 12 ቱሪስት መጺኦም፣ መን እዩ ክሕሱ ዝኽእል? መን እዩ ልቡ ክጠፍኦ ዝኽእል? መን እዩ ኣጓል ተታልሎ? ንሱ ጽኒዖም ዝኸዱ ኣለዉ። እሱ ሕጂ ብሳይንስ ትመሃሮ ኣይኮነን። በይኖም ጸዓዱ ዝመሃርዎ። እቶም ርጉማት ጸዓዱ እምበር፣ ኩሉ ጻዕዳ ምስላ። እዋ፣ እቶም ስውራት ሕጂ ለኻዕኻዕ የእትዉ ለህብረተሰብካ። ዋላ እዚ ሕጂ ፊልም ዝመጽእ ገለ መለ፣ እዚ ሆሊውድ ገለ ጸሊእና ኣይኮናን፣ ኦፍ ኮርስ የድሊ እዩ ገሊኡ፣ ትመሃረሉ ኢኻ። ምናልባት ገሊኡ ትመሃረሉ እንዲኻ። ትመሃረሉ። እዎ፣ ግን ብርቀት ተሪኢኻዮ ኸዓ ገለ ተጸንዐ ነገራት ኣለዎ። ወዲ ሰብ ክነብር ፍቕሪ ክህልዎ ኣለዎ። ኖ፣ ኖ፣ ፍቕሪ፣ ኣነሲ ብፍቕሪሲ ብዙሕ ግዜ ገሊጸ እንዲ፣ ፍቕሪ፣ እምነት፣ ሕውነት፣ ናቱ ቅዋም ኣለዎ፣ ኖ? እዋ። ፍቕሪ፣ እምነት፣ ሕውነት፣ ምክብባር፣ ዘይንዕቐካ፣ ዘይትንዕቖ፣ ዝኣምነካ ትኣምኖ፣ ብኣኻ ዘይሓፍር፣ ብኡ ዘይትሓፍር ፍቕሪ እዩ። ኢንግረዲየንትስ ኣለዎ፣ ኖ? እንታይ ቴትራሳይክሊን ሲ ኣይትበቁልን እያ፣ ከም መሸላ ትቃመም እያ፣ ፍቕሪ ትኸውን ማለት እዩ። ሕጂ እንታይ ማለት እየ? ፍቕሪ፣ እምነት፣ ሕውነት፣ ገሊኡ ሰብ ሕጂ ፍቕሪ ምስ ፍቶት እየ። ፍቶት ቅዋም ምስ ፍቕሪ ኣይተሓሓዙን እዩ። ፍቶት ንበይኑ እዩ። ንበይኑ እዩ። ንምሳሌ ኣነሲ ድሙ ፈቱ፣ ግን ትግርኛ ኣይክእልን እዩ። ድሙ። ይፈትዎ እየ፣ ንምንታይ ፈትዎ? ጽቡቕ ንእሽተይ ወላ ኢደይ ይቦ ይጻወት ገለ መለ ገለ። ገሊኦም ሕጂ ነቲ ፍቶት ፍቕሪ ይግምጥልዎ። ወይ። እንታይ ኣድዩ ደልዩ ነታ ጓል? ዝባውንታ ገለ መለ ገለ ወይ እቲ ተዋሃባ ዋልታታት ኣብዚ ዝፈጠረላ ፈጣሪ እቲ ንሰብ ዝስዕብ ገለ መለ ወይ ቅርጻ ገለ መለ መዲዚ ኣፍቂረ ያብለካ። ዋንታይ ርኢኻላ ትብሎ? ተማሂሩ እኮ ኢኻ። እዋ። ተማሂሩ ጥራይ ናይ ኣካዳሚ። ኣካዳሚክ ናይ ምንታይ ተማሂሩ? መጻሕፍቲ ኸኣ ኣየንበበን። ጥራይ ነታ ህንድስና እዩ ተማሂሩ። ከመይ ጌርካ ኣብ ርእሲ እምኒ ጸሪብካ ማዕረ ትገብሮ? ኢንጂነሪንግ ተማሂሩ። እንታይ እዩ ፍቕሪ ተይልካ እንታይ ብዝጋ? እንታይ ስሒቡካ ገለ መለስ ትብሎ? መዓንጣ ኣብለካ ብሎ። መዓንጣ እንተ ገፊሑ ኸ? ትባእስኻ ማለት እዩ። ትባእስ ማለት። ስለዚ መዓንጣ ገለ መለ ኣፍንጫ ገለሲ ሰላጣ ስለ ዘይከውን ፍቕሪ ረቂቕ እዩ፣ ሓልዮት እዩ። ንምሳሌ ሲ ወላ ንገዛእ ሲ ነዚ ከባቢኻ ትመስል ምጭውቲ። ስኢሉ ገልባብ መልክዕ ዘይኮነ ምጭውቲ ዝኾነ ምሳኻ ትኸይድ ገለ። ድሕሪ ብዙሕ ዘረባ እናመልክዐት ትኸይድ። ልቦና እኮ እዩ መልክዕ። ልቦና። ቀስ ኢላ ሓልዮት ትገብረልካ። ናይ ነዊሕ ዕድመ ምሳኻ ክትጓዓዝ ትደሊ ተኾይና እዚ ፍቕሪ ጽዋዕ። ወይ ትብለካሲ። መሰ ኢላ እዚ ጨጉራ ኣፍንጫ ሰሪሲ እንታይ እዩ እዚኦም? ግን ድሕሪ ክልተ ሰሙን ከዓ ክላ ክሱም ክላ ባዕልኻ ትፈልጥ እውን ክትብለካ ትኽእል። ሕጂ እንታይ ማለት እየ? ኩሉ ሻዕሲ ፍቕርስ ልቦና እዩ ማለት። ልቦና ዘለዎ እዩ ዘፍቅር፣ ልቦና ዘለዋ ተፍቅር ማለት እዩ። ጽቡቕ። ስለዚ ኩሉ ሻዕሲ ትርጉሙ ፈሊጥና እንተሰራሕና ዝኾነ እወ። ነገር ጽቡቕ እዩ ማለት እዩ። ጠቕሊልካስ ብርድኢት ምንባር ኢኻ ትብል። እዋ፣ ብርድኢት ሱሲ ዝበለጸ እዩ ዝብል እምነት ዝብል ኣለኒ። እምነት ኣለኒ። ርድኢት ከዓ ብትምኒት ኣይመጽን እዩ። ርዱኣት ገይሩ ክፈጥረና ክእል ኣሎ ወይ? ተመክሮ ከዓ ናብኡ እዎ፣ ተመክሮ ከዓ ንገዛእ ደሊኻ እሱ ካብ ሓውካ እውን ትልቃሕ ኢኻ። ሰብሲ ካብ ሓዉ ሰብ ስለ ዝመሃር ኣተዓባብያ ከዓ ግደ ኣለዎ። ግደ ኣለዎ። ምናልባት ሕጂ ንኣነ ሕጂ ንገዛእ ርእሰይሲ ከምኡ ብናህካ እንዲኻ ትዛረብ፣ ንዓና ዝመስሉ ትደሃል። ትደሃል እኮ ኢኻ። ኣቦ ትስእን። ኣቦ ምስኣን ሕጂ ሓደገኛ እዩ። እዋ። ሓደ ቪተ ጎዲሉ እኮ ኣሎ ማለት እዩ። እዋ። ተደመሮ ዘዕበዩኻ ከዓ ኣገባብ ዘይ ብሰዓት ክንደይ ሃርሙኻ። ምናልባት እቲ ዘዕበየካ ሰብ ሓሪቑ ምስ ካልእ ተባኢሱ ድስቲ ድርብየልካ። እዋ። ወይ ክህረም ባየ ተፈጢረ ትብል ከዓ እሳ። ሕጂ ንናብራኻ ክንዲ ተጽንዕሲ መዓስ ኢኻ ኣብዚ ሰብኣይ እዚ ዝፋኖ ትብል። ትብል። ስለዚ ከምዚታት ስለ ዘሎ። ስኡን ኣሎ። እሞ መወዳእታ በል በዚ ኣጋጣሚ እዚ። እዎ፣ በዚ ኣጋጣሚ እዚ እንታይ ክትብል ትደሊ? እዋ፣ ዝኾነ ኮይኑ ንሕና ብደረጃ ዓለም እንዲና ንዛረብ፣ ከባቢና ይኹን፣ ንሕና ንኹን፣ እዚ ከባቢና ሰላም ረኺቡ፣ ሕውነት ትርጉም ፈሊጡ፣ ወላ ዕብየት እውን ንኹልና ስለ ዝኣኽለና፣ ወላ ኣነ ብደረጃ ዓለም ከማን ኩልና ብሓንሳ ንሕና ኣሜሪካ ሳልሳይ ዓለም ተሪፉ፣ ቀዳማይ ዓለም ተሪፉ ሲ ኩልና ኣሕዋት ኮይንና ተመዛዘነ ናብራ ነይርና ከይተነዓዓቕና ሲ ኣብዛ ዓለም ምዛ 70 ዓመት፣ 80 ዓመት ሲ፣ ህዝቢ ዓለም ሲ ከምኡ እንተ ዝኣምን ዝብል እምነት ኣለኒ። ጥራይ ንበይኖም ተዛሪቦም ከይብልና። እዋ። ወላ ኣጎር ሎካል ገይሮም። እዋ፣ ምሳሌ ሲ፣ እንታይ እዮም እዚኦም ጥራይ ንዓዶም ጸሎት ዝገብሩ ከይብልና ሲ፣ እዋ። ንኹሉ ህዝቢ ዓለም ሲ ሰላም ሂቡ፣ ፍትሒ ሂቡ፣ ሰብ በብቕጭኡ ተሓጒሱ፣ ካብ ናይ እንዳማቱ ቅጫ ብጫ ዝርኢ፣ ዋላ ናቱ ሓሙኽሽታይ ቅጫ በሊዑ ዘመስግነሉ ዘመን የምጽኣልና ማለት እዩ። ሕራይ፣ ዮሃና ትብሎም ሰባት ኣለካ ኸ ንዓኻ? ዮሃና ኣነ ንገዛእ ርእሰይ ፍሉይ ገይረ ዝሪኦ ሰብ ስለ ዘይብለይ፣ ዮሃና ንምሉእ ህዝቢ ኤርትራ፣ ዘይሰምዑና ኮይኖም እምበር፣ ዋላ ንምሉእ ህዝቢ ኣፍሪቃ እውን ዮሃና ብል። የቐንየለይ። የቐንየለይ። Thank you።